ሰዓት 9 ኣኺሉ ዜና መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 16 ታሕሳስ ዝተዳለዉ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ኣመሓዳሪ ንኡስ ዞባ መንደፈራ ናይ ዘይቲ ኣድሪ ብሰፊሑ ንክተኣታቱ ሓረስቶት ተበግሶ ክወስዱ ጸዊዑ። ኣብ ንኡስ ዞባ ዓዲ ዃላ ምቅያር ዘራእትን ጥሙር ማሕረስን ኣብ እቶታውነት ልዑል ውጽኢት ተረኺብዎ። ኣብ ደቡባዊ ቀይሕ ባሕሪ ውህደት ኣካላት መንግስትን ግንባርን ኣብ መደባት መንእሰያት ተመጒሱ። ባይቶ ኣሜሪካ ንዓመት 2023 ኣስታት 860 ቢልዮን ዶላር ባጀት ምክልኻል ኣጽዲቑ። ሩስያ ካብ ንግዳዊ ምልውዋጥ እትረኽቦ ኣታዊ ኣብዚ ዓመት እዚ ብ1.3 ዕጽፊ ከም ዝዓበየ ሓቢራ። ፈረንሳ ኣብ ሪፓብሊክ ማእከላይ ኣፍሪቃ ኣዋፊራቶ ዝጸንሐት ሰራዊታ ኣውጺኣቶ። ዝርዝራት ዜና። ብኣብነታውያን ሓረስቶት ተፈቲኑ ርቡሕ ምህርቲ ዝሃበ ናይ ዘይቲ ኣድሪ ብሰፊሑ ንክተኣታቱ ሓረስቶት ተበግሶ ክወስዱ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ጸዊዑ። ብ14 ታሕሳስ ንተወከልቲ ሓረስቶት ኩዶ ፈላሲ፣ ዓዲ ባሪ፣ ገዛ ጎቦ፣ ዝባን ዑናን ኣብ ዘመሓላለፎ መልእኽቲ ኣቶ ህዝቅያስ፣ ሕርሻዊ እቶትን እቶታውነትን ክብ ንምባል ሓያል ጻዕሪ ኣብ ዝካየደሉ ዘሎ እዋን፣ ሓረስቶት ስነ-ፍልጠታዊ ሜላታት ሕርሻ ብምኽታልን ምሩጻት ኣዝርእቲ ብምጥቃምን ምህርቶም ንምዕባይ ክጽዕሩ ኣተሓሳሲቡ። ንመግብን እንስሳን ልዑል ብልጫ ዘለዎ ናይ ዘይቲ ኣድሪ፣ ኪንዮቲ ጥዕናዊ ኣገዳስነቱ ቁጠባዊ ረብሓታቱ እውን ዓቢ ስለ ዝኾነ፣ ሓረስቶት ኣተኩሮ ሂቦም ክደፍኡሉ ኣቶ ህዝቅያስ ብተወሳኺ ኣዘኻኺሩ። ዝሓለፈ ዓመት ኣብ 1 ሄክታር ናይ ዘይቲ ኣድሪ ብምዝራእ ጽቡቕ ውጽኢት ዝረኸበሉ ኣብነታዊ ሓረስታይ ካሕሳይ ሃይለ፣ ኣብቲ ኣጋጣሚ ተረኺቡ ተመክሮኡ ኣብ ዘካፈለሉ ልዕሊ 23 ኩንታል ምህርቲ ከም ዝሓፈሰን ምስቲ ኣብ ዕዳጋ ዘሎ ዋጋታት ኣዝዩ ከም ዝረብሐን ኣብሪሁ። ሓላፊ ጨንፈር ልምዓት ቡቕሊ ኣቶ ተኽሉ በራኺ ብወገኑ፣ ሓረስቶት ኣብ መንጎኦም ዝገብርዎ ተመክሮ ናይ ምልውዋጥ መድረኻት ኣብ ንጥፈታቶም ሓጋዚ ግብራዊ ትምህርቲ ከም ዝረኸብሉ ብምሕባር፣ ናይ ዘይቲ ኣድሪ ብዙሕ ረብሓታት ስለ ዘለዎ፣ ብፍላይ እቶም ደገፍ መስኖ ዘለዎም ሓረስቶት ዝያዳ ከልምዕዎ ኣተሓሳሲቡ። ኣብ ንኡስ ዞባ ዓዲ ዃላ ምቅያር ዘራእትን ጥሙር ማሕረስን ኣብ እቶትን እቶታውነትን ልዑል ውጽኢት ከም ተረኽቦ ተገሊጹ። ወኪል ኤሪና ኣስፋሂወት ወልደኣብዝግን ዘዳለዎ ጸብጻብ ፎርቱና ዓንዶም ከተቕርቦ እያ። ኣብ ንኡስ ዞባ ዓዲ ዃላ እናተዘውተረ ዝመጽእ ዘሎ ምቅያር ዘራእትን ጥሙር ማሕረስን ኣብ እቶታውነት ልዑል ኣበርክቶ ይገብር ከም ዘሎ ሰብ ሞያ ሕርሻን ሓረስቶትን ገሊጾም። ወኪል ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ምሕረተኣብ ሃብሉ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት 806 ሚሊሜተር ዝናብ ብምህራሙ፣ ኣብ 20,824 ሄክታር ዝተዘርአ ኣእካል ዝበዝሐ ኣብ ጽቡቕ ደረጃ ከም ዝርከብ ብምሕባር፣ ጣፍ፣ ስርናይን ዳጉሻን ኣብ ምዕጻድን ምእካብን፣ መሸላን ዓተርን ድማ ኣብ ምሽዋት በጺሑ ከም ዘሎ ኣፍሊጡ። ነፍሲ ወከፍ ሓረስታይ ንዘለዎ ብጽሒቱ ኣብ ሰለስተ ዓይነት እናዘርአ ክጥቀመሉ ኣለዎ ኢልና ስለ ዝሓሰብና፣ ካብ ዝሓለፈ ብ2017 ጀሚራ ኣስታት 5 ዓመት ብኸምዚ ዓይነት ኣገባብ እዚ ክንከይድ ጸኒሕና። ክኢላ ልምዓት ቡቕሊ መንእሰይ ኪዳነ ማርያም ለኣከ ብወገኑ፣ ቅድሚ ሕጂ ሓረስቶት ዝበዝሐ ጣፍ ይዘርኡ ከም ዝነበሩ፣ ብኡ መጠን ድማ ምህርቶም ዘዕግብ ከም ዘይነበረ ጠቒሱ፣ ምቅይያር ዘራእትን ጥሙር ማሕረስን ካብ ዝጅምሩ ግና እቶቶም ብዓይነትን መጠንን ከም ዝዓበየ ኣብሪሁ። እቲ ሓደ ዓይነት ዘርኢ ዝዘርእዎ ዝነበሩ ማለት እዩ፣ ሓደ ዓይነት ዘርኢ ጣፍ፣ ንኣብነት ጣፍ ይዘርኡ እንተነይሮም፣ እቲ ዓመት ወይ ማይ ብዝሒ የጋጥም ወይ ደርቂ የጋጥም ወይ ካልእ ነገር የጋጥም፣ ካብ ጣፍ ጥራይ ተጸብዮም ዝረኽብዎ ዝነበሩ እቶት ከቋርጽ ይኽእል ማለት እዩ። ኣብዚ ግን ዝተፈላለየ ዓይነት ዘርኢ እንድሕር ዘሪኦም ፋሕ ኣቢሎም፣ ካብቲ ሓደ ተተረፈ ካብቲ ሓደ ረኽቡ ማለት እዩ። ካብቲ ሓደ ተተረፈ ከዓ እቲ ሓደ ረኽቡ። ስለዚ እዚ ኣገዳስነቱ ኣዝዩ ዓብዪ ማለት እዩ። እቶም ሓረስቶት ድማ ኣብዚ ሕጂ እዋን ነዚ ጥቕሚ እዚ ኣብዚ 5 ዓመት ምስ ተኣታተወ ኣዝዮም ስዒቦሞ ብትሪ ነኺሶም ሒዞሞ ማለት እዩ። ሓረስቶት ብወገኖም፣ ዋላ እኳ ሓሓሊፎም ዘራእቲ ይቀያይሩ እንተነበሩ፣ ከምዚ ናይ ሎሚ ዓመት ብጥሙር ይሕረስን ይሕፈስን ከም ዘይነበረ ብምዝካር፣ ንዝተዋህቦም ሞያዊ ምኽሪ ብምትግባሮም ተረባሕቲ ከም ዝኾኑ ኣረጋጊጾም። ጥሙር ዘርኢ ኣዝዩ ኣዝዩ ጠቓሚ እዩ። ምኽንያቱ ዋላ ቀደም እኳ ወለድና ነርክበሎም እቲ መሬት ይቀያየርዎ እንተነበሩ ብጥሙር ግን ይሕረስ ኣይነበረን። ሎሚ ዓተር ንዓመታ መሸላ፣ እዚ ንዓመታ ጣፍ ንድሕሪኡ መሸላ ገይሮም ይዘራርብዎ እንተነበሩ ነቲ መሬት ክጽብቐሎም ደኣ እምበሪ ከምዚ ብጥምረት ዝተዘርአ ኣይነበረን። ሕጂ ግን እዚ ሚኒስቴር ሕርሻ ኣብዚ 5 ዓመት ሓሊፍናዮ ዘለና ዓመት ብጥሙር ዘርኢ ገይሩ ካብ ዝጅምረልና ኣዝዩ ኣዝዩ ብጣዕሚ ጽቡቕ ጠቓምን ረባሕን እዩ። በዚ ዝሃቡና መምርሒ ጽቡቕ ከኣ ተለዊጡልና፣ እቲ ግዜ ለዊጥና ከኣ ንዘርእ ኣለና። ሕጂ ብሓንቲ ገጽ መሸላ፣ ብሓንቲ ገጽ ጣፍ፣ ብሓንቲ ገጽ ዓተር እናገበርና ጽቡቕ ንካየድ ኣለና። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደመስቀል ኣድሓኖም ብወገኑ፣ ምቅይያር ዘራእትን ጥሙር ማሕረስን ካብ 2017 ብምውህሃድ ሚኒስትሪ ሕርሻን ምምሕዳርን ክጉስጎሰሉ ምጽንሑ ብምግላጽ፣ ኣብዚ እዋን እዚ ሓረስቶት እውን ረብሕኡ ስለ ዝተገንዘቡ ብዝለዓለ ይሰርሕሉ ከም ዘለዉ ሓቢሩ። ነዚ ብግቡእ ምስ ሕርሻ ብሓባር ኮይንና ነፍሲ ወከፍ ሰብ ነቲ ጥሙር ዘራእቲ ከም ዝተኣታተዎ ጌርና። ስለዚ ኣብ ንኡስ ዞባና ብሓያል ዝኾነ ሃልኪ፣ ብሓያል ዝኾነ ጎስጓስ፣ ዋላ ኣብቲ መጀመርያ የዳኽመና እምበር፣ ሕጂ ግን ተዓዊትና ኣብ ዘተኣማምን ደረጃ በጺሕና ኣለና ክንብል ንኽእል። ሎሚ ዓመት ኣብ ንኡስ ዞባ ዓዲ ዃላ 15,249 ሽሕ ሄክታር ኣእካል፣ 3,765 ሄክታር ጥረታት፣ 1,810 ድማ ናይ ቅብኣ ኣዝርእቲ እዩ ለሚዑ ዝርከብ። ዜና ምስ ንሰግር፣ ኣብ ዶባ ቀይሕ ባሕሪ ብ2022 ውህደት ኣካላት መንግስትን ግንባርን ኣብ መደባት መንእሰያት ዕዙዝ ምንባሩ ጨንፈር ሃማመተኤ ብ13 ታሕሳስ ኣብ ዘካየዶ ዓመታዊ ገምጋም ገሊጹ። ሓላፊ ጨንፈር ኣቶ ዑስማን ዓብደልቃድር ብኩልንትንኦም ብቕዓት ዝውንኑ መንእሰያት ንምኹስኳስ ኣብ ዝተኻየደ ንጥፈታት ተራ መሻርኽቲ ኣካላት ልዑል ከም ዝነበረ ኣብ ዘቕረቦ ጸብጻብ ኣፍሊጡ። መንእሰያት ሰራሕተኛታት ኣብ ምንባይ ስድራ ስውኣት፣ ልግሲ ደምን መኣታዊ ንጥፈታትን ዘርኣይዎ ተሳትፎ ውጽኢት ውህደት ኣካላት መንግስትን ግንባርን ከም ዝኾነ ጠቒሱ ድማ፣ ኣካዳሚያዊ ብቕዓት ተማሃሮ ክብ ንምባልን ጥዕናዊ ኣፍልጦኦም ንምብራኽን ዝተኻየደ ጻዕሪ ብምምጓስ፣ ዝረአ ዘሎ ውህደትን ምምልላእን ብዝለዓለ ክቕጽል ተማሕጺኑ። ኣብቲ ኣጋጣሚ ብሓለፍቲ ንኡስ ዞባታትን ኣሃዱታትን ማሕበር ዝተሰላሰለ መደባት ዝገልጽ ጸብጻብ ክቐርብ እንከሎ፣ መንእሰያት በብዝንባለኦም ኣብ ክለባት ከም ዝጥርነፉ ከም ተገብረ፣ 120 ደቂ ኣንስትዮ ዝርከብዎም ኣስታት 300 መንእሰያት ድማ ብሞያ ከም ዝሰልጠኑ ተገሊጹ። ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ ምዕባለ ሃገር ኣብ መንእሰያት ብዝግበር ወፍሪ ከም ዝረጋገጽ ብምሕባር፣ መንእሰያት ብቑዕ ፍልጠት ክዓጥቁን ኣፍልጦኦም ክሰፍሕን ዝካየድ ጻዕሪ ንሃማመተኤ ጥራይ ዝግደፍ ስለ ዘይኮነ፣ ኩሉ ኣካል ሕብረተሰብ ብዕቱብነት ክሰርሓሉ ኣዘኻኺሩ። ኣብ ተመሳሳሊ ፍጻሜ፣ ጨንፈር ሃማመተኤ ዞባ ሰሜናዊ ቀይሕ ባሕሪ ንቕሓት መንእሰያት ንምብራኽ ኣብ ዝሕግዙ ስልጠናታት፣ ከምኡውን ኣብ ምሕያል ውዳበ ሰራሕተኛታት መንእሰያት ዝምስገን ስራሓት ከም ዝዓመመ ብ14 ታሕሳስ ኣብ ዘቃንዖ ርክብ ገሊጹ። ኣብቲ ወከልቲ ማሕበር ኣብ ንኡስ ዞባታትን መሻርኽቲ ኣካላትን ዝተረኽብሉ ገምጋም፣ ዝተሰላሰለ መደባትን ዘጋጠሙ ብድሆታትን፣ ከምኡውን ንተራ መሻርኽቲ ኣካላት ኣብ ጉዳይ መንእሰያት ዘተኮረ መብርሂ ቀሪቡ። ኣብቲ ጨንፈር ሓላፊ ፖለቲካን ውዳበን ኣቶ ተኽለ ዘርአ ድማ፣ ማሕበር ወለንታውነት ኣብ መንእሰያት ብምስራጽ ዝምስገን ዕማማት ይዓመም ከም ዘሎ ጠቒሱ፣ ኣብ ንኡስ ዞባታት ብዕቱብ ክስራሓሉ ኣዘኻኺሩ። ንሱ ስዒቡ፣ ብከተማ ባጽዕ ማእከል መንእሰያት ንምህናጽ ተታሒዙ ዘሎ መደብ ንምቅልጣፍ ምስ መሻርኽቲ ኣካላት ርክባት ይግበር ከም ዘሎ ኣረዲኡ። ሓላፊ ፖለቲካዊ ጉዳያት ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ኣሕመድ ጃዕፈር ብወገኑ፣ ምሕያል ሃማመተኤ ምሕያል ግንባር ተርኡ ልዑል ምዃኑ ጠቒሱ፣ ተሳታፍነት ደቂ ኣንስትዮ ኣብ ኩሉ ንጥፈታት ማሕበር ንምዕዛዝ ብዕቱብ ክስራሕ ኣተሓሳሲቡ። ጸሓፊ ህግደፍ ኣብቲ ዞባ ኣቶ ረዘነ ኣዶናይ ድማ፣ ኩለመዳያዊ ኣበርክቶ መንእሰያት ንምዕዛዝ ብዝሓየለ ይስራሕ ከም ዘሎ ብምሕባር፣ ዝወሃብ ዘሎ ስልጠናታት ማሕበራዊ ስነ ፍልጠት እናሰፍሐን እናወርጸጸን ዝኸደሉ ባይታ ክፍጠር ተላብዩ። ተሳተፍቲ ድማ፣ ምሕያል ማእከላት መንእሰያት ቆላሕታ ክግበረሉ፣ ተራ ኣካላት መንግስትን ሕብረተሰብን ኣብ ምምልማል መንእሰያት ድማ ክሕይል ዝብል ርእይቶታት ኣቕሪቦም። መዓልቲ ሓረስቶት ኣብ ንኡስ ዞባ ሰረጀቓ ዓድታት ገረመን መስፍንቶን ተዘኪራ። ወኪል ኤሪና ናዝሬት በየነ ዘዳለወቶ ጸብጻብ ማክዳ ሓጎስ ከተቕርቦ እያ። መዓልቲ ሓረስቶት ብ14 ታሕሳስ ኣብ ንኡስ ዞባ ሰረጀቓ ምስ ወከልቲ ዓድታት ገረሚን መስፍንቶን ተዘኪራ። ኣብቲ ኣብ ግራውቲ ሓረስቶት ዝተገብረ ናይ ዝኽሪ መደብ፣ ሓላፊ ክፍሊ ሕርሻን መሬትን ዞባ ማእከል ኣቶ ኣስራት ሃይለ ኣብ ዘስምዖ ቃል፣ ሓረስቶት ነቲ ብክኢላታት ዝወሃብ ሓበሬታ ምርኩስ ብምግባር፣ ካብ ውሑድ ዘርኢ ብርኩት ምህርቲ ዝሓፍስሉ ኣገባባትን ሜላታትን ክኽተሉን ጻዕርታቶም ከሐይሉን ተላብዩ። ሓላፊት ኣሃዱ ምዕባለ ዘርኢ ወይዘሪት ገነት ገረዝግሄር ብወገና፣ ነቲ ኣጋጣሚ ንሓረስቶት ምስ ርቡሕ ምህርቲ ዝህብ ዓይነት ዘርኢ ንምልላይ ከም እተጠቐሙሉ ብምሕባር፣ ዛጊት ኣብ 470 ሄክታር ዝዝራእ ስገም፣ ስርናይ፣ መሸላ፣ ዕፉን፣ ብልቱግ፣ ናይ ዘይቲ ኣድሪ፣ ዓተርን ፋጆልን ተባዚሑ ከም ዘሎ ገሊጻ። ኣብቲ ኣጋጣሚ ኣብ ዓድታት ገረሚን መስፍንቶን ዝተዘርአ ሸሞንተ ዓሌታት ዝተዳቐለ ዕፉን ንምዕዛብ ዑደት ተገይሩን ውጽኢቱ ተገምጊሙን። ሓለፍቲ ቤት ጽሕፈት ሕርሻ ንኡስ ዞባ ሰረጀቓ ብወገኖም፣ ኣብ ምዝርጋሕን ምልላይን ምሩጽ ዘርኢ ዘተኮረ ስልጠና ን48 ክኢላታትን 57 መራኸብቲ ሓረስቶትን ከም እተዋህበ ብምጥቃስ፣ ሓረስቶት ንፈለማ እዋን ዝፈተንዎ ብሪጋ ምዝራእ ከም ዘዐወቶም ሓቢሩ። ሓረስቶት ድማ ብዝግበረሎም ዘሎ ጠመተ እቶቶም ንምኽዕባት ብሓባር ክሰርሑ ዘለዎም ድልውነት ብምርግጋጽ፣ ደገፍ ቤት ጽሕፈት ሕርሻን ንኡስ ዞባን ከይፍለዮም ተማሕጺኖም። ኣብ መወዳእታ፣ ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል፣ ሓረስቶት ኣብ ምዕቃብ ሓመድን ማይን ብምትኳር፣ ርቡሕ እቶት ንኽሓፍሱ ክጽዕሩን ብክኢላታት ዝወሃብ መምርሒ ክተግብሩን ኣዘኻኺሩ። ተዓዘብቲ፣ ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ባይቶ ኣሜሪካ ሎሚ 16 ታሕሳስ ኣብ ዘካየዶ ኣኼባ፣ ንዓመት 2023 ኣስታት 860 ቢልዮን ዶላር ባጀት ምክልኻል ኣጽዲቑ። እቲ ባጀት ካብቲ ፕረዚደንት ጆ ባይደን ኣቐዲሙ ዝኣመሞ ብ45 ቢልዮን ዶላር ከም ዝዛይድ ተፈሊጡ ኣሎ። ዝዓበየ ክፋል እቲ ባጀት ዘመናዊ ኣጽዋር ንምዕባልን ደሴት ታይዋን ንእትርከበን ካልኦት ሃገራት ደገፍ ንምግባርን ከም ዝውዕል ተገሊጹ። ኣሜሪካ ካብ 2017 ደሴት ታይዋን ልዕሊ 20 ቢልዮን ዶላር ዝዋግኡ ኣጽዋር ክትሸጠላ ከም እተሰማምዐት ጸብጻባት ይጠቕሱ። ንባጀት ምክልኻላ ዓመታዊ እናወሰኸትሉ ዝመጸት ኣሜሪካ፣ ስግር ባሕሪ ብተካይዶ ወታደራዊ ወፍሪ ዝዓበየ ገንዘብ ካብ ዝስላዓ ሃገራት ምዃና ጸብጻባት የረድኡ። ኣብ 2022 ባጀት ምክልኻል ኣሜሪካ ኣስታት 770 ቢልዮን ዶላር ምንባሩ ወታደራውያን ጸብጻባት ይጠቕሱ። ሩስያ ካብ ንግዳዊ ምልውዋጥ እትረኽቦ ኣታዊ ኣብዚ ዓመት እዚ ብ1.3 ዕጽፊ ከም ዝዓበየ ሓቢራ። ብመሰረት መግለጺ ፕረዚደንት ቭላድሚር ፑቲን፣ ኣብ ዝሓለፈ 9 ኣዋርሕ መጠን ሰደድ ብ42 ሚእታዊት ከም ዝወሰኸ ተፈሊጡ ኣሎ። ብዘይካዚ፣ መጠን ናይቲ ሩስያ ናብ ኤውሮጳዊ ሕብረት እትገብሮ ሰደድ ብልዕሊ 50 ሚእታዊት ክብ ከም ዝበለ ፕረዚደንት ፑቲን ወሲኹ ሓቢሩ። ሃገራት ምዕራብ፣ ብቐንዱ ድማ ኣሜሪካ፣ ብኲናት ዩክሬን ኣመሳሚሳ ኣብ ልዕሊ ሩስያ ተጽድቖ ዘላ እገዳታት፣ ኣብ ቁጠባ ሩስያ ከቢድ ቅልውላው ከስዕብ ከም ዝኽእል እዩ ክግለጽ ጸኒሑ። ሩስያ፣ እቲ እገዳታት ኣብ ቁጠባ ኣሉታዊ ሳዕቤናት እኳ እንተለዎ፣ ዝዓበየ ሳዕቤናቱ ኣብ ልዕሊ ኣተግበርቱ ይወርድ ከም ዘሎ እያ ትሕብር። ኣብ ሃገራት ኤውሮጳን ኣሜሪካን ተኸሲቱ ዘሎ ናህሪ ዋጋታት መሰረታዊ ጠለባት ህይወት፣ ሳዕቤናት ናይቲ ሃገራት ምዕራብ ኣብ ልዕሊ ሩስያ ዘጽድቕኦ ዘለዋ እገዳታት ምዃኑ ጸብጻባት ይጠቕሱ። እገዳታት ፖለቲካውን ቁጠባውን ጸገማት እምበር ካልእ ፍታሕ ከምጽእ ከም ዘይጸንሐ እቶም ጸብጻባት ብተወሳኺ የረድኡ። እዚ ከምዚ ኢሉ እንከሎ፣ ሃገራት ምዕራብ ብኲናት ዩክሬን ኣመሳሚሰን ኣብ ልዕሊ ሩስያ ብዝውስንኦ ዘለዋ በይናዊ እገዳታትን መልሰ ግብርን፣ ሩስያ ኣብ እታው ባህርያዊ ጋዝ ሩስያ ዝምርኮስ ኢንዱስትርያዊ መዋቕር ጀርመን ብኸቢድ ተጸልዩ ከም ዘሎ ክኢላታት ገሊጾም። እቶም ክኢላታት ነዚ ዝሓበሩ፣ ፈደራላዊ ቤት ጽሕፈት ስታትስቲክስ ጀርመን ብ15 ታሕሳስ ኣብ ዘውጽኦ ጸብጻብ፣ ኣብታ ሃገር ዋጋ ባህርያዊ ጋዝን ነዳድን ኣብ ዝሓለፈ ወርሒ ጥቅምቲ ካብ ናይ ዝሓለፈ ዓመት ተመሳሳሊ እዋን ብ38.7 ሚእታዊት ከም ዝዛየደ ኣብ ዝግለጸሉ ዘሎ እዩ። እቲ ጽልዋ ኣብ ኢንዱስትርያዊ መዋቕር ጀርመን ጎሊሑ ከም ዝረአ ዝጠቐሱ እቶም ክኢላታት፣ ብሰንኪ ሕጽረት ጸዓት ፍርያተን ዝነከያ ብሕታውያን ትካላት፣ ሰራሕተኛታት ናይ ምብራር ስጉምቲ ከይወስዳን ከይጥፍሻን ብዝተፈጥረ ስግኣት፣ ሓያሎ ካብተን ትካላት ኣብ ትሕቲ መንግስቲ ከም ዝመሓደራ ከም ተገብረ ኣረዲኦም። እንተኾነ ግን፣ መንግስቲ ጀርመን ነተን ትካላት ዘድሊ ቀረብ እናማልአን ወጻኢታተን እናሸፈነን ክኸይድ ዘሎ ተኽእሎ ትሑት ብምዃኑ፣ ማሕበረ ቁጠባዊ ጸገማት መሊሱ ከይብእስ እቶም ክኢላታት ስግኣቶም ይገልጹ። ውድብ ሃገራት ጉጅለ ሸውዓተ፣ ኤውሮጳዊ ሕብረትን ኣውስትራልያን ዝኸተምኦ ናይ ዋጋ ገደብን ምስኡ ዝኸይድ ካልእ ስጉምታትን ካብ 7 ታሕሳስ ግብራዊ ምዃኑ እዩ ዝግለጽ። እዚ ስጉምቲ እዚ ካብቲ ኣብ ልዕሊ ሩስያ ዝህልዎ ጽልዋ ንላዕሊ ኣብ ሃገራት ኤውሮጳ ተኸሲቱ ንዘሎ ሕጽረት ጸዓት ከም ዘብእስ እዮም ተንተንቲ ህልው ኩነታት ዝሕብሩ ዘለዉ። ፈረንሳ ሽበራ ንምቅላስ ብዝብል ምኽንያት ኣብ ሪፓብሊክ ማእከላይ ኣፍሪቃ ኣዋፊራቶም ዝጸንሐት ሰራዊታ ኣውጺኣቶ። ፈረንሳ ነቲ ስጉምቲ ዝወሰደት እቲ ወታደራዊ ወፍሪ ክቋረጽ ካብ ሪፓብሊክ ማእከላይ ኣፍሪቃ ክመጽኣ ድሕሪ ዝጸንሐ ተቃውሞታት እዩ። ካብ 2013 ኣብ ሪፓብሊክ ማእከላይ ኣፍሪቃ ተዋፊሩ ዝጸንሐ ልዕሊ 1600 ኣባላት ዝነበሮ ሰራዊት ፈረንሳ ኣብታ ሃገር ተኸሲቱ ዘሎ ጸጥታውን ወታደራውን ቅልውላው ኣብ ምፍታሕ ተራ ከም ዘይነበሮ ጸብጻባት የረድኡ። ፈረንሳ ንተመሳሳሊ ዕላማ ማሊ ኣዋፊራቶ ዝጸንሐት ሰራዊት ካብ ህዝብን መንግስትን እታ ምዕራባዊት ኣፍሪቃዊት ሃገር ድሕሪ ዘጋጠማ ተቃውሞ ከም ዝሰሓበቶ ይዝከር። ወታደራዊ ወፍሪ ፈረንሳ ንዳግመ መግዛእቲ ባይታ ዘጣጥሕን ጸጋታት ንምዝማዝ ዝዓለመን ምዃኑ እዮም ክኢላታት ክሕብሩ ጸኒሖም። ህንዲ ኒኩሌሳዊ ኣጽዋር ክጻወዶ ዝኽእል ናይ ነዊሕ ርሕቀት ሚሳይል ዕዉት ፈተነ ከም ዘካየደት ኣፍሊጣ። መንግስቲ ህንዲ ኣብ ዘውጽኦ መግለጺ፣ እቲ ትማሊ 15 ታሕሳስ ካብ ወሽመጥ ቤንጋል ዝተፈተነ ኣግኒ ሓምሻይ ዝብል ስያመ ዝተዋህቦ ሰግረ ኣህጉራዊ ባሊስቲካዊ ሚሳይል ኣብ ምትርናዕ ዓቕሚ ምክልኻል ሃገሩን ምርግጋጽ ሃገራዊ ጸጥታን ልዑል ኣበርክቶ ከም ዝህልዎ ሓቢሩ። እቲ ሚሳይል ልዕሊ 5400 ኪሎ ሜትር ርሒቑ ንዝርከብ ዒላማ ብልክዕ ናይ ምውቃዕ ዓቕሚ ከም ዘለዎ መንግስቲ ህንዲ ኣነጺሩ ኣሎ። ቅድሚ እቲ ፈተነ ኣብ ክሊ ወሽመጥ ቤንጋሊ ዝካየድ በረራታት ክውንዘፍ መንግስቲ ህንዲ ትእዛዝ ምትሕልላፉ ማዕከናት ዜና እታ ሃገር ኣቃሊሐን። ህንዲ ነዚ ሓድሽ ፈተነ ከም ዘካየደት ዝቃላሕ ዘሎ ምስ ቻይና ኣብ ዘከራኽራ ዶባት ሂማልያ ሰራዊት ክልቲአን ሃገራት ከም ተጋጨዉ ኣብ ዝቃልሕሉ ዘሎ እዋን ምዃኑ ምስቲ ዞባ ቅርበት ዘለዎም ተንተንቲ የጋውሑ ኣለዉ። ወነንቲ ኒኩሌሳዊ ኣጽዋር ዝኾና ህንድን ቻይናን ብጉዳይ ዶብ ኣብ 1962 ክልተ ግዜ ደማዊ ኲናት ከም ዘካየዳ ይፍለጥ። ኣብ መንጎ ፓኪስታንን ኣፍጋኒስታንን ዝካየድ ዘሎ ዕጥቃዊ ግጭት ንክልተኣዊ ዝምድናአን ብኣሉታ ጸልይዎ ከም ዘሎ ምስቲ ዞባ ቅርበት ዘለዎም ተንተንቲ ገሊጾም። እዚ ዝተሓበረ ንዞባ ባሉቺስታን ናይ ፓኪስታን ምስ ዞባ ቃንዳሃር ናይ ኣፍጋኒስታን ኣብ ዘራኽብ ዶባት ኣብ መንጎ ኣሃዱታት ሓለዋ ዶባት ክልቲአን ሃገራት ሓድሽ ምልዋጥ ተኹሲ ከም እተኻየደ ትማሊ 15 ታሕሳስ ኣብ ዝተቓልሐሉ እዩ። ክልቲአን ሃገራት በቲ ግጭት ንሓድሕደን ይወቓቐሳ ከም ዘለዋ ድማ ተገሊጹ። በቲ ናይ ተኹሲ ምልውዋጥ ብወገን ፓኪስታን ሓደ ኣባል ሰራዊት ከም እተቐትለን 20 ከም ዝቖሰሉን ተሓቢሩ። ኣብ ዝሓለፈ 11 ታሕሳስ ኣብ መንጎ ሰራዊት ክልቲአን ሃገራት ብዝተኻየደ ተመሳሳሊ ግጭት ሸሞንተ በርጌስ ፓኪስታናውያንን ሓደ ኣባል ሰራዊት ኣፍጋኒስታንን ከም እተቐትሉ ናይ ሽዑ ጸብጻባት የነጽሩ። እዚ ዕጥቃዊ ግጭት ንቁጠባዊ ዝምድናኣን እውን ብኸቢድ ብኣሉታ ጸልይዎ ከም ዘሎ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ሓፈሻዊ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣመሓዳሪ ንኡስ ዞባ መንደፈራ ናይ ዘይቲ ኣድሪ ብሰፊሑ ንክተኣታቶ ሓረስቶት ተበግሶ ክወስዱ ጸዊዑ። ኣብ ንኡስ ዞባ ዓዲ ዃላ ምቅያር ዝራእትን ጥሙር ማሕረስን ኣብ እቶታውነት ልዑል ውጽኢት ተረኺብዎ። ኣብ ደቡባዊ ቀይሕ ባሕሪ ውህደት ኣካላት መንግስትን ግንባርን ኣብ መደባት መንእሰያት ተሞጊሱ። ባይቶ ኣሜሪካ ንዓመት 2023 ኣስታት 860 ቢልዮን ዶላር ባጀት ምክልኻል ኣጽዲቑ። ሩስያ ካብ ንግዳዊ ምልውዋጥ እትረኽቦ ኣታዊ ኣብዚ ዓመት እዚ ብ1.3 ዕጽፊ ከም ዝዓበየ ሓቢራ። ፈረንሳ ኣብ ሪፓብሊክ ማእከላይ ኣፍሪቃ ኣዋፊራቶም ዝጸንሐት ሰራዊታ ኣውጺኣቶ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።